ዝነግረኩም ትምህርቲ እንተ ደኣ ሒዝኩሞ ክርስትና መጸ። ሎሚ ዝነግረኩም ትምህርቲ እንተ ደኣ ኣትይኩም ጥዕና መጸ። ጸሓፉለይ። ብመንፈስ ዝተመልአ ህይወት ኢልኩም ጸሓፉ። ብመንፈስ ዝተመልአ ህይወት። ሃሌሉያ። ብመንፈስ ዝተመልአ ህይወት። ኦኬ። ኤፌሶን ምዕራፍ 5። ኤፌሶን ምዕራፍ 5። እስከ ምምላእ ብመንፈስ ቅዱስ እስከ በሉ። ምምላእ ብመንፈስ ቅዱስ። ኢየሱስ ጎይታ እዩ። ሲሞና ወሊዓ ኣላ። ኦኬ፣ እንታይ ይብል ኤፌሶን ምዕራፍ 5 ካብ ጥቕሲ 15 ዘሎ? ብሓንሳብ ከነንብቦ ኢና። ሓደ፣ ክልተ፣ ሰለስተ። ኣንብቦ ብኻት። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ምእንትዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር፣ ዓያሹ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ። ግናኸ ብመዝሙር ምስጋና ብመንፈሳዊ ቅኔ ብልብኹም ንጎይታ እንዳተቓነኹም እንዳደረስኩምሉን ንሓድሕድኩም እንዳተዘራረብኩም መንፈስ ይምላእኩም። መንፈስ እንታይ ይግበርኩም? መንፈስ እንታይ ይግበርኩም? ናይ ክርስትና ናይ ዓወት ዋና መፍትሕ ኣብዚኣ እያ ዘላ። ዘይደክም ህይወት፣ ዘይሕለል ህይወት ክህልወካ ትደሊ እንተ ደኣ ኾንካ፣ ክሳብ ክንደይ በቲ ኣባኻ ዘሎ መንፈስ ግዜ ዓዲግካ ትምላእ ኣለኻ። ህይወት ከድክመካ ይኽእል እዩ፣ ህይወት ከሕልለካ ይኽእል እዩ፣ እንተ ደኣ ብመንፈስ ቅዱስ ኣብዚሕካ ዘይተመሊእካ። መንፈስ ቅዱስ ኣብ ውሽጥኻ ምህላውን ብመንፈስ ቅዱስ ንስኻ ምምላእን በበይኖም ኣርእስቲ እዮም። ክሳብ ክንደይ ነዊሕ ጎደና ክትከይድ ኢኻ፣ ክሳብ ክንደይ ዓቕሚ ኣለካ ዝውሰን በቲ ኣባኻ ዘሎ መንፈስ ኣይኮነን፣ በቲ ኣባኻ ዘሎ መንፈስ ዝመልአካ ምምላእ እዩ። ክሳብ ክንደይ ንጽባሕ ክትዕወተላ ኢኻ፣ ክሳብ ክንደይ ኣብ ቅድሜኻ ንዘሎ መዓልቲ ክትስዕሮ ኢኻ ዝውስኖ፣ ክሳዕ ክንደይ ግዜ ዓዲግካ ብመንፈስ ቅዱስ ዝተመልአ ህይወት ኣለካ። ስምዑኒ ምዃን፣ መኪና እንተ ደኣ ካብዚ ተበጊሳ ንሃለምበሬን ክኸይድ እየ ኢላን፣ ካብዚ ተበጊሳ ኖርወይ ክኸይድ እየ እንድሕር ኢላን፣ ሓደ ዓይነት ምምላእ ኣይኮነትን ክትምላእ። ሓቂ ወላ ተጋግየ? ካብዚ ንኖርወይ ክትከይድ እንድሕር ሓሲባ፣ ካብዚ ንኖርወይ ከብጽሓ ዝኽእል እንታይ ክትገብር ኣለዋ? በንዚን ክትምላእ ኣለዋ። ምሕሳባ ጥራሕስ እኹል ኣይኮነን። ነቲ ሓሲባቶ ዘላ ዝኸውን ምልኣትካ ኣለዋ ድዩ? በንዚንካ ኣለዋ ድዩ? ኣብ ህይወት ጽቡቕ ምምናይኩም ሰናይ ነገር እዩ። ምምናይኩም ጥራሕ ግን ኣኻሊ ኣይኮነን። ናብ ትምኒትኩም ከብጽሐኩም ዝኽእል ምልኣትካ ኣለኩም ድዩ? ሰሚዕኩምኒ? ተመሊእኩም ዲኹም? ንሕልሚ ምሕላምኩም ጥራሕ እኹል ኣይኮነን። ኖ፣ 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 ኖ። ንሕልምኺ ብቕዕቲ ዝገብር ምልኣትካ ኣለኪ ዶ? ብመንፈስ ቅዱስ ውሽጥኽስ ምሉእ ድዩ? ብመንፈስ ቅዱስ ክትምልእስ ግዜ ኣለኪ ድዩ? ምኽንያቱ ጉዕዞኺ ዝውስኖ ብተመሊእክዮ ዘለኺ። ስምዑኒ ብሩኻት፣ መንፈስ ቅዱስ ምሳኻ ስለ ዘሎ ኣይትጥቀመሉን ኢኻ። ክንድተን መጠን ዝተመላእካሉ ኢኻ ትጥቀመሉ። ሃሎ፣ ሃሎ፣ ሓደ ነገር ክነግረኩም። ናይ ህይወት ጉዕዞ ፈተና ኣለዎ እዩ፣ መከራ ኣለዎ እዩ፣ ውረድ ደይብ ኣለዎ እዩ። ኣብዚ ኩሉ ግን ሓይልኻ ከይተወደአ ንቕድሚት ክትቅጽል ትደሊ እንድሕር ኮንካ፣ you have to be filled with Holy Ghost። ብመንፈሱ ክትምላእ ኣለካ። ምኽንያቱ እቲ ብመንፈሱ ዝተመላእካዮ ንሱ እዩ ኣብተን ዘሐልላ መዓልታት እንዳሰሓቅካ ከም ትኸይድ ዝገብረካ። ገለ መከራ ንገለ ኡይ ደብሎም፣ ንገለ ግን የስሕቖም። ኣበይ እቲ ፍልልይ? ኣብቲ መከራ ኣይኮነን፣ ምልኣቶም በበይኑ እዩ። ብመንፈስ ተመላእ በሎ ነቲ ጎንኻ ዘሎ። ብመንፈስ ተመላእ በሎ። ነዚ ነገር ሸለል ኣይትበሎ በሎ። ነዚስ ግዜ ዓድግ በሎ። ክጅምር ከሎ ዝርገት ኣለዎ እሞ ብወይኒ ኣይትስከሩ። ብምንታይ ኣይትስከሩ? ሃዋርያ ጳውሎስ ስለ መስተ ክዛረብ ደልዩ ይኮነ። ንመስተ ዘምጸሎም ዘሎ ብመስተ ገይሩ ሓደ ነገር ከረድኦም ስለ ዝደሊ እዩ። ዝርገት ኣለዎ እሞ ብወይኒ ኣይትስከሩ። ብኻልእ ኣዘራርባ ኣብቲ ትኽክለኛ ቃል ብፍላይ እንታይ እያ ትብል? ክሳዕ ወይኒ ሙሉእ ብሙሉእ ድቆጻጸረኩም ኣይትስተይዎ እያ ትብል። ኣለኹም ምሳይ? ንወይኒ ግዜ ብዝሃብካዮ መጠን ጉልበቱ ኣብ ልዕሌኻ ክድይብ ይጅምር። ግዜ ብዝሃብካዮ መጠን ኣዝዩ ክቆጻጸረካ እዩ ዝጅምር። ስለዚ ክሳብ ዝቆጻጸረኩም ንወይንስ ግዜ ኣይትሃብዎ እዩ ዝብሎ። እቲ ጉዳይ ግን ስለ ወይኒ ኣይኮነን ክዛረብ ደልዩ። ቀጺሉ ሽዑ ናበይ መጺኡ? ብመንፈስ ተመልኡ። እንታይ ማለት እዩ? መንፈስ ቅዱስ ክሳዕ ዝገዝአካ ጽቡቅ ገይሩ፣ ክሳዕ ዝመልከካ ጽቡቅ ገይሩ፣ ክሳዕ ዝቆጻጸረካ ጽቡቅ ገይሩስ ተመላእ እዩ ዝብል ዘሎ። መስተ ዝሰቲ ሰብ ብዝተመልኦ መጠን ኣብ ትሕቲ ቁጽጽር ናይቲ ዝሰትዮ ዘሎ ከም ዝኸውን፣ ንመንፈስ ቅዱስ ከኣ ብዝሰተኽዮ መጠን ኣብ ትሕቲ ቁጽጽር ናይቲ መንፈስ እዩ ክትኮን። ልክዕ መስተ ምስ ተቖጻጸረካ ነዒንትኻ ከም ዘቕይሖ፣ መንፈስ ቅዱስ ምስ ተቖጻጸረኪ ድማ ኣረኣእያ ክቐይሮ እዩ። ኣራካታያ መስተ ምስ ተቖጻጸረካ ኣንደበትካ ከም ዝሕዞ፣ መንፈሱ ምስ መለአኪ ድማ ቋንቋ ክቕይሮ እዩ ዝጅምር። ናይ ዝተመልአ ሰብ ቋንቋ ካብ ዘይተመልአ ክርስትያን ፍሉይ እዩ። ኣቱም ሰባት ኣለኹም ዶ ምሳይ? ዘይተመልአ ክርስትያን ቃላቱ ፍሉጥ እዩ፣ ኣንደበቱ ፍሉጥ እዩ ከም ዘይተመልአ። ኣለኹም ምሳይ? ዝተመልአ ክርስትያን ከዓ ኣንደበቱ ፍሉጥ እዩ። ፓራዣል ካዶስ ራዳታ እያ። ምስ ተመላእካዮ ኣንደበትካ ዝቕየር፣ ተቐየር ስለ ዝበልናካ ኣይትቕየርን ኢኻ። ሰብ ተቐየር ኢልካዮ ኣይቅየርን እዩ። ኣፍቅር ኢልካዮ ኣየፍቅርን እዩ። ቸርች ምጻእ ኢልካዮ ኣይመጽእን እዩ። ንምንታይ ትፈልጡ ዲኹም? ሓንሳብ ንመጽእ፣ ሓንሳብ ንገድፎ ቤተ ክርስቲያን፣ ምልኣት ናይ መንፈስ ቅዱስ ዋሕዲ ኣለና። እቲ መንፈስ ክመልአካ እንድሕር ጀሚሩ ግን ኣሩሳ ካንታላባ እያ። በቃ ቀጻልነት ዘለዎ ጉዕዞ ኣብ ህይወትካ ክመጽእ ይጅምር። መን? መንፈስ ቅዱስ ምስ መለአካ። ነቲ ጎንኻ ዘሎ ተመላእ በሎ በጃኻ። መንፈስ ቅዱስ ክመልአክ ምስ ጀመረሲ ኣብ ጀሚርካ ምቁራጽ ህይወት ኣውጺኡ ኣብ ቀጻልነት ዘለዎ ህይወት እዩ ዘእትወኪ። ኣዘራርባኽስ ቀጻልነት ይህልዎ። ሎሚ ደሓን ጽባሕ ንመሬት ኣይትኸድን ኢኺ። ሃሎ፣ ኣለኹም ምሳይ? እቲ መንፈስ እንተዘይመሊእክሲ ኣፍቅሪ ኢልና 1100 ግዜ ምዒድናካ ኣይተፍቅርን ኢኺ፣ እመንኒ። ንምንታይ ክነግረኩም እየ። እንተ ደኣ መንፈስ ቅዱስ ዘይመሊእካ ካብ ናይ ስጋ ግዝኣት ህይወትካ ኣይወጽእን። ሰሚዕኩም እንታይ ኢለኩም? እንተ ደኣ መንፈስ ቅዱስ ዘይመሊእካ ካብ ናይ ስጋ ግዝኣት ህይወትካ፣ ኦኬ፣ እንድሕር ካብ ናይ ስጋ ግዝኣት ህይወትኪ ዘይወጺኡ፣ ግብሪ ስጋ ብምሉኡ ድማ ክፉእ እዩ። ከማኺ ተቆያቒት የላን፣ ከማኺ ተጭበርብር የላን፣ ከማኺ ዓቕሊ ዘይብላ የላን፣ ከማኺ ካብ ፍቕሪ ወጺኣ ትመላለስ የላን። ዋይ? ብመንፈስ ምልእቲ ይኮንካ። ኣለኹም ምሳይ? ምኽንያቱ ካብ ናይ ስጋ ግዝኣት ህይወትኪ በቲኹ ክወጽእ እንድሕር ኮይኑ እቲ መንፈስ ክመልአኪ ኣለዎ ናይ ግድን። ኣብ ፍረ ናይቲ መንፈስ ኮንኪ ክትመላለሲ ትደልዪ እንድሕር ኮንኪ እቲ መንፈስ ክመልአኪ ኣለዎ ናይ ግድን። ኣብ ጎንኻ ንዘላ መንፈስ ይምላእካ። ኣጸቢቕኪ ተመልኢ። Be filled with the Spirit። መንፈስ ቅዱስ ክመልአና ከሎ፣ መንፈስ ቅዱስ ክመልአና ከሎ ባህሪና ይቕየር፣ ኣካይዳና ይቕየር፣ ኣዘራርባና ይቕየር፣ ኣረኣእያና ይቕየር። መኣስ? መንፈስ ቅዱስ ክመልአና ከሎ። ምሳሌ 24:10። ብመዓልቲ መከራ እንተ ተሓለልካ፣ ሓይልኻ ቁሩብ እዩ። Proverb 24:10። ሉክ፣ ብመዓልቲ መከራ እንተተሓለልካ ሓይልኻ ቁሩብ እዩ። ሰሚዕኩምን እንታይ ኢሉ? ናብ ህይወትካ መከራ ምምጽኡ ኣይተርፎን እዩ፣ ንፋስ ምምጽኡ ኣይተርፎን እዩ። ግን ኣብቲ ናይ ንፋስ መዓልቲ እንተተሓሊልካ፣ ኣብቲ ናይ መከራ መዓልቲ ወዲኤ እንድሕር ኢልካ፣ ኣብቲ ናይ መከራ መዓልቲ ተስፋ ቆሪጽካ ናብ ዘየድሊ ክትጠዋወ እንድሕር ጀሚርካ፣ ምልክት ዓቕምኻ ውሑድ ምዃኑ እዩ። እንታይ ማለት እዩ? ምልክት ኣጸቢቕካ ዘይምምላእካ እዩ። ንመዓልቲ መከራ ከሳግረካ ዝኽእል ምልኣት ኣቐዲምካ ኢኻ ትምልኦ። ስለዚ መከራ ምስ መጸሲ እቲ ተመሊእካዮ ዝነበርካ ንሱ እዩ ዘቐድመካ፣ ዘጥሕሰካ፣ ዘውጸካ። እንተ ደኣ ኣብ ግዜ መከራ ክትሕለል ጀሚርካ፣ ኣብ ግዜ መከራ፣ ባይ ዘ ወይ፣ መከራ ክመጽእ ከሎ እንተተሓሊልካ ኣብ ሓደጋ ኢኻ ዘለኻ። ሰሚዕኩም እንታይ ኢለኩም? ብዙሕ ዘበላሹ መኣስ ትፈልጡ ዲኹም? ኣብ ግዜ መከርኡ። ብዙሕ ዘየድሊ ነገር ዝገብር መኣስ ትፈልጡ ዲኹም? ኣብ ግዜ ንፋሱ። ብዙሕ ኣዝዩ ዝጋገ መኣስ ትፈልጡ ዲኹም? ኣብ ግዜ ጸበብኡ። ስለዚ ኣብ ግዜ መከራሲ መሐለዊኻ ከይትገድፍ ትደሊ እንድሕር ኮንካ፣ ብመንፈሱ ዝተመልአ ህይወት ይሃልኻ። የሱስ ረእይዎ፣ የሱስ ረእይዎ። ኣብ ግዜ መከራ ኣኩሳ ታላባካ ታላባያ። ኣቱም ብሩኻት፣ ክርስትና እመኑ። በቃ ድሓን ኩሉ ግደፎ፣ ወላ ብምሉኦም ኣብ መጽሓፍ ቅዱስ ዘለዉ ግደፎ፣ ንየሱስ ጥራሕ እስከ ርእዩ። በቃ ልክዕ ንክርስትና ከመይ ክትነብራ ከም ትኽእል የሱስ ከርእየና። የሱስ ብመዓልቲ መከራ እታ ኣዝያ ዝኸበደት ጸበባ ናብ ህይወቱ ዝመጸትላ ግዜ፣ እታ ንምሕላፋ ኣሸጋሪት ዝኾነት ወቕቲ ናይ ህይወቱ፣ እታ መዓልቲ እቲኣ እንታይ ገይሩ? ተንበርኪኹ እንዳጸለየ ከሎ ኣቦ ኢልዎ፣ እዛ ጽዋእ ፍቓድካ እንተኾይኑ ካባይ እንታይ ትኹን ኢሉ? ትሕለፍ ኢሉ። ሓቀይ? ግን ከ ኢሉ ሽዑ ተመሊሱ፣ ፍቓድካ እምበር ፍቓደይ ኣብ ግዜ ምርር ዝበለኪ ግዜ ሲ ካብ ፍቓዱ ከም ዘይትወጽእ ዝገብረኪ መንፈስ ቅዱስ ተመሊእኪ ጸኒሑ። እንተ ደኣ ዘይተመሊእኺ ብመንፈስ ቅዱስ ግን ምስ መረረኪ ናብ ሓጢኣት ክትከዲ ኢኺ፣ ምስ መረረኪ ዘይፍቓድ ኣምላኽ ክትገብሪ ኢኺ፣ ምስ መረረኪ ካልእ ሰብ ክትኮኒ ኢኺ። ሓቂ ወላ ተጋግየ? ገለ ገለ እኮ ጥዑማት ደለና ንምንታይ ኢኹም ትፈልጡ ኢኹም? ኣዚና ኣፍና ኣንደበትና ገለ እዱብ ንምንታይ ትፈልጡ ኢኹም? ስለ ዘይተተንከፍና። ኣይንኣምነኩም ኢና ኣብዚኣ። ምስ ተተንከፍኪ ኢና ንርእየኪ። ከይተተንከፈና ኩሉ ጥዑም። እንታይ እዩ ትምስ? ከይተተንከፈ ኩሉ ምቁር። ከይተተንከፈ ኩሉ ማ። ምስ ተተንከፍኩም ግን ሽዑ ይራኸብ። ነታ ከምዚ ትገብሮ። ኣብ ምትንካፍ ከይራኸበና። ናይ ብሓቂ ከምቲ ንርእየኪ ዘለና እንተኾይኑ ባህሪኺ ሽዑ ይራኸብ። ስምዑኒ፣ ምስ ተተንከፍካ መሐለዊኻ ዘይትሓድግ ክርስትያን ክትከውን ትደሊ እንድሕር ኮንካ፣ ኣቐዲምካ ብመንፈስ ቅዱስ ዝተመላእካ ሰብ ኩን። ምምላእ ብመንፈስ ቅዱስ ብግዜ መከራ ስፍራኻ ከም ዘይትገድፍ ክገብረካ እዩ። ካብ እምነት ከም ዘይትወርድ ክገብረካ እዩ። ካብ ምስጋና ከም ዘይትወርድ ክገብረካ እዩ። ካብ ንጎይታ ምጥማት ከም ዘይትወርድ ክገብረካ እዩ። ነታ ናይ ጸበባ መዓልትስ ብትዕግስቲ ከም ትዕወተላ ክገብረካ እዩ። መን እቲ ተመሊእካዮ ዘለኻ ምልኣት ዓቕሚ ክኾነካ እዩ። ምኽንያቱ ኣብ ግዜ ጸበባ ዓቕሚ የድልየካ፣ ሓይሊ የድልየካ፣ ጸጋ የድልየካ። እቲ ጸጋ ሽዑ ኣይኮንካን ተምጽኦ፣ ኣቐዲምካ ተመሊእካ ክትጸንሕ ኣለካ። መጽሓፍ ከምዚ ኢሉ፣ እቲ ንፋስ መጺኡ ነታ ቤት ከጥፍኣሲ እንታይ ገበራ? ደፍኣ እዩ ድብል። እታ ሓንቲ ቤት ብመንፈስ ዘይምልእቲ ቤት ስለ ዝነበረት ናይ ሑጻ ቤት እያ። ናይ ሑጻ ቤት ስለ ዝኾነት እቲ ውሕጅ ምስ መጸ፣ እቲ ማዕበል ምስ መጸስ ኣወዳድቓኣ ሕማቕ ኮነ እዩ። እታ ሓንቲ ቤት ከ ኣብቲ ከውሒ ዝተሰረተት ብመንፈስ ዝተመልአት ቤት እያ። ምንቕናቕ ሰኣነ ኢሉ ኣራዛካ ታላባያ። ኣቦታትኪ ንፋስ መጺእዎም ምንቕናቕ እዮም ስኢኖም። ኣሜን። ንምንታይ? ምሉኣት እዮም ብመንፈስ። በቃ የሱስ ምሳይ እዩ ገለ ጥራሕ ኣይሰርሕን እዩ። ምሉእ ኩን ብመንፈስ። በየሱስ ስም ምባል ኣኻሊ ኣይኮነን። ምሉእ ኩን ብመንፈስ። እዚ ክንእውጆ ዝጸናሕና ጥራሕ ከማን ኣኻሊ ኣይኮነን። ምልእቲ ኩኑ ብመንፈስ። Be filled with the Spirit። ነቲ ጎንኻ ዘሎ ተመልከቶ። ኩሉ ግዜ ሰሓቅካ ከይውሰድ በሎ። ሰላምካ ኩሉ ግዜ ከይውሰድ፣ ኩሉ ግዜ ዕዉት ክትከውን፣ ኩሉ ግዜ ሰዓሪ ክትከውን፣ ኣብ ግዜ ደሓንን ዘይደሓንን ንቕድሚት ክትቅጽል ተመላእ። Be filled። ስምዑኒ፣ እቲ መንፈስ ንሕና ኢና ንምላእ፣ እሱ ይመልአና። ስለዚ እንታይ ኢሉ ክጅምር ከሎ፣ ግዜ ዓዲግኩም። እስከ ክሓተኩም፣ ኣብ መዓልትኹም እዛ ሰዓት እዚኣ ናይ ምምላእ ግዜ ኢልኩም ትፈልይዋ ግዜ ኣላትኩም? ይሲ ካብዛ ሰዓት እዚኣ ክሳብ ሰዓት እዚኣስ ናይ ምምላእ ግዜ እያ ኢልኩም ትፈልኹማ ግዜ ኣላ? ካን ዩ ኢማጂን? 8 ሰዓት ስራሕ ውዒልና ንመጽእ፣ ካብ ስራሕ ውዒልና ናብ ምግቢ ንኣቱ፣ ካብ ምግቢ ውዒልና ናብ ቲክቶክ ንኣቱ። ይሲ ሽዑ ከ እንታይ ንሓልም? ናይ ዓወት ህይወት። ትጻወት ኢኻ ዘለኻ ብራዘር፣ ዓወት ዝበሃል የለን። You kidding? You are joking. ነቲ ጎንኻ ዘሎ ላይፍ ጌም ኣይኮነን። ያ ኣይኮነን። ላይፍ እንተ ደኣ ስሒትካ you are in trouble brother። ህይወት ኣካይዳ እንተ ዘይፈሊጥካ ኣብ ሓደጋ ኢኻ። ገለ ኣብ ህይወት ኣብ በረኽቲ ይዕንድሩላ ኣለዉ፣ ገለ ኣብ ህይወት ከኣ ጸበባ ኣትዮም ይወድቁላ ኣለዉ። ዋይ? ብመንፈስ ምምላእ እስከ በሉ ንብሉኻ። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ መንፈስ ገዛኢ ኣብ ልዕሌኻ እንተ ተሰአካ ኢሉ፣ ትዕግስቲ ንብዙሕ ኣበሳ ተህድኣያ እሞ ስፍራኻ እንታይ ኣይትግበር? እስከ ኣይትሕደግ እስከ በሉ። ዓቕምኻ ዝፍለጥ መንፈስ ጸላኢ ምስ ተሰአካ እዩ። ኣለኹም ኣብዚ ቤት ምሳይ? መንፈስ ጸላኢ ምስ ተለዓለካ፣ መዓልቲ መከራ ምስ መጸትካ፣ መጽሓፍ ክዛረብ ከሎ ከምዚ ኢሉ ኤፌሶን፣ በታ እኪይቲ መዓልቲ ምስ ኣስለጥኩም ደው ምባል መታን ክከኣለኩም። ዓይነት እያ እታ እኪይቲ መዓልቲ፣ ንህይወትኪ ዘይሓሰብክዮ ንፋስ ዝመጸላ መዓልቲ፣ ንህይወትኪ ዘይሓሰብክዮ መከራ ዝመጸላ መዓልቲ፣ ንህይወትኪ ዘይሓሰብክዮ ድምጺ ናይ ጸላኢ ዝለዓለላ መዓልቲ። እስከ ተመላእ በሎ ነቲ ጎንኻ። ተመላእ እስከ በሎ። እስከ ቀዳማይ ቆሮንቶስ ምዕራፍ 9 ክብል። ካብ ጥቕሲ 24። ብሩኻት፣ እግዚኣብሔር ኣምላኽ ከይሓተትናዮ ዝበለጸን ዝለዓለን ህይወት ክንነብር ፍቓዱ እዩ። ኣሜን። ስለዚ ነገር እዚ ንኣምላኽ ምሕታት ኣየድልየክን እዩ። ኦሬዲ ፍቓድ ኣምላኽ እዩ። ንስኽስ ኣብ ህይወትኪ ብልጽቲ ክትኮኒ ናይ እግዚኣብሔር ፍቓድ እዩ። ኣሜን። ብኹሉ ክቐንዓካ፣ ብኹሉ ክሳኽዐልካ ምሕታት ኣየድልየካን እዩ። ፍቓድ እዩ ንእግዚኣብሔር። ኣሜን። ምኽንያቱ ኣብዚ ምድሪ እዚ ዘለኻ ናይ እግዚኣብሔር ብሉጽነት ንዓለም ንኸተርእያ እዩ። ኣሜን። ናይ እግዚኣብሔር ሰናይነት ንዓለም ንኸተርእያ እዩ። ኣሜን። እዚ ነገር እዚ ግን መንፈስ ቅዱስ እንተተቖጻጺርካ ጥራሕ እዩ። መንፈስ ቅዱስ ክቆጻጸረካን ክመልአካን ዕድል እንተ ደኣ ሂብካዮ፣ ዘደንቕ ናብራ ድማ ክትነብር ክትጅምር ኢኻ። ናይ በረኸት ናብራ ክትነብር ክትጅምር ኢኻ። ናይ በረኽቲ ናብራ ክትነብር ክትጅምር ኢኻ። ኣሜን፣ ኣሜን፣ ኣሜን። መንፈስ ቅዱስ ንህይወትካ፣ ንነፍስኻ፣ ነእምሮኻ፣ ነተሓሳስባኻ፣ ንድሌታትካ፣ ንፍቓድካ ክቆጻጸሮ ዕድል እንተ ደኣ ሂብካዮ፣ ብራዘር፣ ካልእ ሰብ ክገብረካ። ምኽንያቱ ደግነት እግዚኣብሔር ንኽትነግሪ ኢኺ ኣብዚ ምድሪ እዚ ዘለኺ። ናይ እግዚኣብሔር ኤክሰለንሲ ንኽትገልጺ ኢኺ ኣብዚ ምድሪ እዚ ዘለኺ። እግዚኣብሔርስ ከመይ ግሩም ኣምላኽ ምዃኑ ብህይወትኪ ንዓለም ከተርእያ ኢኺ ኣብዚ ምድሪ እዚ ዘለኺ። ስለዚ መጽሓፍ ቅዱስ ርእሲ እምበር ጭራ ኣይኮንካን ኢልካ። በቃ ናይ ርእሲ ናብራ ንኽትነብር ኢኻ እግዚኣብሔር ጸዊዕካ። እዚ ግን መንፈስ ቅዱስ እንተመሊኹካ እዩ ዝኸውን። ብመንፈሱ እንተተመሊእካ ንፍቓዱ ክትነብር ትጅምር። ምምላእ መንፈስ ቅዱስ። ከምዚ ኢሉ፣ ኣብቲ ስፍራ ቅድድም ዝቀዳደሙኸ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋስ ከምኡ ጉየዩ። ስምዑ፣ ስምዑ። ጥራሕ ጉየዩ ኣይኮነን ዝብል ዘሎ። ኖ፣ ኖ፣ ነቲ ዓስቢ፣ ነቲ ኮፓ ከም ዝወስድ፣ ዊን ከም ዝገብር ሰብ ጌርካስ ጉየ። ጎየይቲ ርኢኹሞም ኣለኹም ብሩኻት? ንኣብነት ረዩ፣ ኖርማል ሱቕ ኢልካ ክትጎዮ ከለኻን ኣብ ናይ መቀዳደሚ ስፍራ ኣቲኻ ክትጎዮ ከለኻን ሓደ ዓይነት ኣጓያ ትጎይ? ኖ፣ ኣይኮነን። ሓቂ? ኖርማል እንተ ደኣ ትጎይ እንተ ደኣ ኣለኻ፣ ተረጋጊእኻ ገለ ገለ ክትከይድ ትኽእል ኢኻ። ሓቂ? ኣብ ናይ መቀዳደሚ ስፍራ እንድሕር ኣለኻ ግን ዊነር ንኽትከውን ኢኻ ትጎይ። ኣብ ላይፍ ሲ ከምኡ ዓይነት ሜንታሊቲ ይሃልኻ እዩ። ኣለኹም ብሩኻት ምሳይ? ኣብ ኩሉ ጉዕዞ ሲ ሓያል ጎያይ ትኩኒ። ንኽትጎይ ግን እንታይ የድልየካ? ዓቕሚ እስከ በሉ። ሓደ ነገር ክነግረኩም። ኩሎም ኣብ ናይ መቀዳደሚ ስፍራ ዝኣተዉ ይውድእዋ ማለት ነታ ጉያ ኣይኮነን። ገለ ጌና ከይተወድኦ ከሎ እቲ ጉያ ይወፁ እዩ። ሓቂ ወላ ተጋግየ? ገለ ትንፋስ ሓፅሮ፣ ገለ ዓቕሚ ስእኑ፣ ገለ ምኽኣል ስእኑ። ሓቂ ጌና ከይተወደአት ኮላ እታ ጉያ ኣብ ፍርቂ እንታይ ይኾኑ? ይወፁ። ሓቂ the same thing. Listen, listen, listen. Important point ክነግረኩም እየ። Listen. ገለ ገለ ሰባት ምንጣቅ ከይኣኸለ መስመሮም ከም ዝስሕቱ ትፈልጡ ዲኹም? ካብ ናይ ክርስትና ጉዕዞኦም ከም ዝወፁ ትፈልጡ ዲኹም? ምንጣቅ ክመፅእ ከሎስ ኣይንጠቑን እዮም። ንምንታይ ትፈልጡ ዲኹም? ካብ መስመር ወፂኦም ክፀንሑ እዮም። ዋይ ካብ መስመር ክወፁ እዮም? ምኽንያቱ ብመንፈስ ቅዱስ ሙሉኣት ኣይኮኑን። እንተ ደኣ ብመንፈስ ዘይተመሊእኺ ኣብ ገለ ቦታ ካብ መስመር ክትወፅእ ትኽእል ኢኺ። ዋይ ዓቕሚ ክስእኒ ኢኺ፣ ክትሕለሊ ኢኺ፣ ክትደኽሚ ኢኺ። ኣለኹም ኣብዚ ምሳይ? ብራዘር፣ ምንጣቅካ ዘይተርፈካ ፈርስት ፍላይት ምኻድ ይሕሸካ። ኣብ መከራ ይትነጠቅ፣ ቅድሚ መከራ ዝንጠቁ ምስኦም ምንጣቅ ይሕሸካ። ኧረ ኣሜን በሉኒ። በቃ ኣሕዋትካ ክንጠቁ ከለውስ ምስኦም ምንጣቅ ይሕሸካ። እዚ እንድሕር ኣብ ህይወትካ ትደልዮ እንድሕር ኮንካ፣ be filled with the Spirit። ጉያኻ ብግቡእ ክትጎይ ትደሊ እንድሕር ኮንካ፣ መጽሓፍ ክዛረብ ከምዚ ኢሉ፣ ብዓቕምን ብሓይልን ኣይኮነን። ስለ ዝደለኻ፣ እወ ድሌት ከም ዘለካ ንፈልጥ ኢና። ንኣምላኽ ዘይደሊ የለን። ትደሊ ኢኻ ንኣምላኽ። የስ፣ ዓቕሚ ግን ካበይ የምጻእ? Be filled፣ ተመላእ ብመንፈስ። ስለዚ መጽሓፍ ቅዱስ ብኽእለትን ብሓይልን እስኪ ኣይኮነን በሉኒ። እስኻስ ኣይትኽእልን ኢኻ በሎ ነቲ ጎረቤት። በቃ ተስፋ ቁረጽ፣ ኣይትኽእልን ኢኻ በሎ። ስለ ዘይትኽእል ኢኻ መንፈሱ ኣባኻ ዘሎ በሎ። ስለዚ ብኡ ተመላእ በሎ። ብኻልእ ኣዘራርባ፣ ኣምላኽ ኣዳልዩልኪ ዘሎ ጎደና ብዓቕሚ ናይ መንፈስ ቅዱስ እምበር ብዓቕምኺ ስለ ዘይንበር መንፈስ ይሂቡኪ ኣሎ። ስለዚ ብዓቕምኺ ትጉየይ፣ ብዓቕሙ ጉየይ። ስምዑኒ፣ ብመንፈስ ዘይተመልአ ብኽእለቱ እዩ ዝጎይ፣ ብመንፈስ ዝተመልአ ግን ብኽእለት ኣምላኽ እዩ ዝጎይ። ብኽእለት ኣምላኽ ድማ ንኹሉ ክስዕሮ ናይ ግድን እዩ። ብሓይሊ ኣምላኽ ንኹሉ ክትክእሎ ናይ ግድን እዩ። ሃዋርያ ጳውሎስ ከምዚ ኢሉ፣ ትሕት ምባል እፈልጥ፣ ልዕል ምባል እፈልጥ፣ ምስ ሕልፉን ትርፉን ምህላው ይፈልጥ፣ በቲ ዝበና ሓይሊ ብክርስቶስ ንኹሉ ይኽእሎ እዩ። ኣለኹም ኣብዚ ቤት ምሳይ? እስከ ብሓይሊ መንፈስ ቅዱስ ንኹሉ ይኹን እየ። እስከ ብሓይሊ መንፈስ ቅዱስ ንኹሉ ይኹን እየ። እንተ ደኣ መንፈስ ቅዱስ ክመልአኪ ዕድል ሂብክዮ፣ ኣብ ናትኪ ዓቕሚ ዘይኮንኪ፣ ኣብ ናይ ኣምላኽ ዓቕሚ ንርእስኺ ክትረኽብያ ክትጅምሪ ኢኺ። ንዓኺ ዝስዕረኪ ነገራትሲ ኣብ መንፈሱ ኾንኪ እንድሕር ኣቲኽዮ ግን ክትስዕርዮ ክትጅምሪ ኢኺ። ንዓኺ ዘብክየኪ ነገራት ብሓይሊ መንፈሱ እንድሕር ኣቲኽዮ ግን ከተብክዮ ክትጅምሪ ኢኺ። ሃሎ፣ ኣለኹም ብሩኻት ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እስከ የሱስ ጎይታ እዩ እስከ በሉ። ቀጺሉ ከምዚ ኢሉ ረዩ፣ እቲ ዝቃለስ ዘበለ ድማ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግን ነቲ ዘይሓልፍ። ኣብ ናይ ቅልስ ቦታ ዝኣትዉ ርኢኹም? ኣብ ናይ ቅልስ ቦታ ዝኣትዉ ወይ ኣብ ናይ ቦክሲንግ ቦታ ዝኣትዉ ርኢኹም? ቅድሚ ናብቲ ናይ ቦክሲንግ ቦታ ምእታዎም፣ ናብ ሪንግ ቅድሚ ምእታዎም ኣቐዲሞም ብዙሕ እዮም ትሬን ዝገብሩ። ኣለኹም ምሳይ? በቃ ክሃርሙ ከለውስ ናይ ምህራም ዓቕሞም ኣዝዩ ከም ዝብርትዕ ክገብርዎ እንታይ እዮም ዝገብሩ? ኣቐዲሞም ብጣዕሚ እዮም ዝለማመዱ። ነዊሕ ትሬኒንግ ንዝገበሩሉ እዮም ን15፣ 20 ደቂቕ ዝኣትዉ ትቕልስ። ነቲ ቅልስ ግን ነዊሕ እንታይ ገይሮም እዮም? ተላሚዶም እዮም እስከ በሉ። ጽባሕ ንግሆ ዋው ዘብል ህይወት ኣባኺ ባዕ ኢሉ ንኽንርእዮ ንዕኡ ነዊሕ ድሕሪ ማዕጾ እንታይ ክትገብሪ ኣለኪ? ክትዳለዊ ኣለኪ፣ ክትምልኢ ኣለኪ። እንተ ዘይተመሊእኺ ድሕሪ ማዕጾ ኣብ ኣደባባይ ዝግለጽ ክብርኻ የለን። ኣብ ገዛ እንታይ ኢና ንገብር? ብመንፈስ ቅዱስ ናይ ምምላእ ግዜ ኣለና ድዩ? በይንና እንታይ ኢና ንገብር? ብመንፈስ ቅዱስ ናይ ምምላእ ግዜ ኣለና ድዩ? መንፈሱ ክመልአኪ እንተጀሚሩ ብሓቂ ሓያል ክትኮኒ ኢኻ። ኣሜን። መንፈሱ ክመልአኪ እንድሕር ጀሚሩ ሰዓሪት ኮንኪ ክትመላለሲ ኢኻ። መንፈሱ ክመልአኪ እንድሕር ጀሚሩ ሓንሳብ ዓወት ሓንሳብ ምስዓር የለን። ኩሉ ግዜ ዓወት ናትኪ ክኸውን እዩ። ኩሉ ግዜ ምስዓር ናትኪ ክኸውን እዩ። ኣሜን። ይከኣል እዩ ብመንፈስ ቅዱስ ኩሉ ግዜ ዕዉት ሰብ ምዃን። ኣሜን። ኩሉ ግዜ ትደልዮ ነገር ምግባር ብመንፈስ ቅዱስ ይከኣል እዩ። ኣብ ዝተመነኻዮ ምብጻሕ ብሓይሊ መንፈስ ቅዱስ ይከኣል እዩ። ኣሜን። እቲ መንፈስ ይኽእል እዩ። እስከ ይኽእል እዩ እስከ በሉኒ። ይኽእል እዩ መንፈስ ቅዱስ በሉኒ። ብመንፈስ ቅዱስ ክንምላእ እንታይ ንግበር? 24/7 ዕዉት ህይወት ክህልወካ ይኽእል እዩ፣ እንተ ደኣ ብመንፈስ ምሉእ እንተ ደኣ ኮንካ። ኣለኹም ብሩኻት? ኣለኹም ዶ ምሳይ? በቃ ጽዒርኩም ጽዒርኩም ምቕያር ዝኣበየኩም ነገር ግደፉ፣ ኣይትጽዓሩ ድሕሪ ሕጂ። ኣሜን። ከም ዘለዎ ነቲ ጉዳይ ገዲፍኩም ኪዱ ተመልኡ። ሲምፕል ተመልኡ ጥራሕ ኪዱ ማለት እዩ። ከስዕረኩም እዩ ንሱ። ስምዑኒ ብሩኻት፣ ኣብ ህይወትና ንገብሮ ክነግረኩም። ገለ ገለ ነገራት ምጥሓስ ክኣብየና ከሎ እንታይ ከም ንገብር ክነግረኩም። ብዙሕ ማእሰርትታት ኣብ ህይወትና ዝነበረ ክሳብ እዚ ሰዓት እዚ ከመይ ጌርና እናበተኽናዮ ንመጽእ ከም ዘለና። ገለ ገለ ነገራት ኣጽኒዖም ሒዞምና ከም ዘለዉ፣ ምሕላፍ ከሊኦምና ከም ዘለዉ እንተፈሊጥና፣ ምስኦም ኣይኮንናን ንቃለስ። ኖ፣ ኖ፣ ኖ። ካብቲ ዘለናዮ ንላዕሊ ናብ ንኸደሉ ቦታ ኢና ንመለስ። ንዕኦም ከም ዘለዉ ኢና ንገድፎም፣ ኣይንሓስቦምን ኢና፣ ኣይንዝክሮም ኢና። ከም ዘለዉ ከልኪሎምና ኣለዉ፣ በርቲዖምና ኣለዉ፣ ምስጋር ኣብዮምና ኣለዉ። ኦኬ፣ ንኣቱ ሽዑ ንሕና ማዕጾ ንዓጹ። ኣሜን። ክሳብ ንዕኦም ዘጥሕስ ዓቕሚ ኣብ ህይወትና ንርኢ፣ ከየቋረጽና ንህይወትና ክንሓብኣ ንጅምር። ሪባ ካታላባያ፣ ተሓቢና፣ ሸይ ካታላባ ካታላባያ። እንደገና ኸዓ ንምለስ፣ ስቲል ነው ኣብዮምና፣ ሪማ ካታላባ ካታ። ንኣቱ ኸዓ እንደገና ንውሽጢ፣ እንደገና ኸዓ ነቶም ጉዳይ ንገጥሞም፣ እንደገና ኸዓ ክሕዙና ጀሚሮም ኣለዉ። ንምለስ ከዓ፣ ሬካታ ሳፓራ ዲያላባታያ። ልክዕ ሽዑ፣ ኣብቲ ልክዕ ቦታና ምስ በጻሕና ንኣትዎም። ኣለኹም ኣብዚ ቤት ምሳይ? ትማሊ ከምዚ ከልኪሎምና ዝነበሩ፣ ሎሚ ከምዚ ክንረግጾም ንጅምር። ዋይ፣ ዝያዳ ኬድና ኢና ሕጂ። ኣይ። እንተ ደኣ ንክትምልኢ ግዜ ኣለኪ፣ ዝያዳ ኩነታት ክትከዲ ኢኺ። ልዕሊ ነገራት ክትወጺ ኢኺ። ልዕሊ ኣጨነቕቲ ክትወጺ ኢኺ። ኣብ ልዕሊ ጸላእትኺ ክትረግጺ ኢኺ። እንተ ደኣ ተመሊእኪ። ተመልእ በልያ ነታ ጎንኺ ዘላ። ኣይትዛረቢ፣ ተመልእ በልያ። ሃሎ፣ ሰሓቅስ ናይ ብሓቂ መታን ክኸውን። ገለ ገለ ክርስትያናት ሰሓቆም ኣብ ደገ ጥራሕ እዩ። ኣብ ውሽጦም ይስሕቁ እዮም። ጎይታ ግን ከምኡ ክትኮን ይደልየክን እዩ። ሰሓቅስ ናይ ብሓቂ ኣብ በይኑ ክኸውን ክኸውን እዩ ዝደልዮ። እዚ ክኸውን እንተኾይኑ ግን ተመልኢ፣ ተመላእ በሎ ነቲ ጎንኻ ዘሎ። ተመላእ በሎ በጃኻ። ድገመሉ፣ ተመላእ። ራካታላባጋሃዲያላቡስ። Be filled in the Spirit of God. ጸሓፉለይ። ገለ ገለ ነጥቢ ክነግረኩም እየ። ናብ ጸሎት ክንኣቱ ኢና። ብጎይታ ሕጉሳት ዲኹም ብሩኻት? ሓሳብ የርድኦኩም ኣሎ። ሳምና ኣብዚ፣ ኣብዚኣ፣ ኣብዚኣ። ንቕድሚት እናሰሓብካ ኢና ሕጂ ዘላ ትምህርቲ። የሱስ ጎይታ እዩ። ጎይታ ስሙ ይባረክ። ሞሳ ቅድሚት ምጻእ ኢለካ፣ ከም ቆልዓ ደለካ ኣብ ድሕሪት ኮፍ ኢልካ። ንዓ ክትሕልዋ። ክትሕልዋ ንዓ። የሱስ ንዘለኣለም ጎይታ እዩ። ወይ ውለዱ ድሕሪት ኮፍ ከነብለኩም ትደልዩ ተኾንኩም። የሱስ ጎይታ እዩ። ክንወልድ ኢና እስከ በሉ። ኣይደልን ኢኹም ውላድ። ኣታ ትብዑ ጆኹም ክንወልድ ኢና በሉ። እወልዳለሁ እስኪ በሉ። ክትወልድ ይደሊ ድዩ? ኣንተ ወይ ንዕልል ነርና ስለ ውላድ። The best gift from God ውላድ እዩ። ሓደ ግዜ ንሄለን ደዊለላ። ሄለን ተዳልዎ ቆልዓ ይመጽእ ኣሎ ኢላ። ውይ፣ ኣታ ስራሕ ኢላ። ቆልዓ ይመጽእ ኣሎ። ሕጂ ትስሕቀላ ዘላ ውላድ ሓቒፋ። የሱስ ጎይታ እዩ። ኣሜን። ያ፣ ውሉድ፣ ውሉድ፣ ውሉድ። የሱስ ጎይታ እዩ። ደሓር ክንጽልየሎም እንዲና ንበዓል ሲሞን ራብዓይ ዓመቶም ክልተ ቆልዑ በጺሖም። የሱስ ጎይታ እዩ። ኣሜን። ሃሌሉያ። እግዚኣብሔር ብውሉድ ይባርኽኩም። እግዚኣብሔር ብሓዳር ይባርኽኩም። 2025 ኣብ ፋኑ ኣብ ፋኑ ከነብለኩም ኢና። የሱስ ጎይታ እዩ። ኣታ ኣሜን በሉና ዶ በጃኹም። የሱስ ጎይታ እዩ። ሃሎ። ብኸመይ ብመንፈስ ቅዱስ ንምላእ? ስምዑ ብሩኻት፣ ስምዑ። ብመንፈስ ዘይተመልአ ክርስትያን ተዛራቢ ቃል ኣምላኽ፣ ብመንፈስ ዝተመልአ ክርስትያን ነባሪ ንቓል ኣምላኽ። ስምዑ፣ ብመንፈስ ዘይተመልአ ክርስትያን ናይ ደገ ጥራሕ እዩ፣ ብመንፈስ ዝተመልአ ክርስትያን ግን ናይ ውሽጢ እዩ። ስምዑኒ፣ ብመንፈስ ዘይተመልአ ክርስትያን ሰሓቑ ንግዜ ደሓን እዩ፣ ብመንፈስ ዝተመልአ ክርስትያን ሰሓቑ ግዜ ጽበባ እዩ። ብመንፈስ ዘይተመልአ ክርስትያን ተጎታቲ እዩ፣ ብመንፈስ ዝተመልአ ክርስትያን ግን በራኺ እዩ። ብመንፈስ ዘይተመልአ ክርስትያን ተዓጋቲ ህይወት ኣለዎ፣ ሊሚቴሽን ብዙሕ ኣለዎ። ብመንፈስ ዝተመልአ ክርስትያን ግን ሊሚቴሽን ዘበለ ሰባሪ እዩ። ደስ ኣለኩም ብሩኻት? ብመንፈስ ዝተመልአ ክርስትያን፣ be filled with the Spirit of God። ፍንሕንሕ ገለ ይትብሉ፣ ልክዕ ከምኣ እዩ ደንበረኪ ብመንፈስ ተተመሊእኪ። ናይ ፍንሕንሕ ሰብ ትኾኒ። ቋንቋ ክቕየረና ይጅምር። ሃሌሉያ። ኢየሱስ ንዘለኣለም ጎይታ እዩ። ከም የሱስ ትኾኒ ማለት እዩ። ማዕበል ኣሎ እንዳበሎ ቀጥ ኢሉ ድቅስ። ዋይ፣ ሙሉእ እዩ ብመንፈስ። ብመንፈስ ዝተመልአ ክርስትያን ኣይሰግእን፣ ሸክ ኣይከውንን። ኣለኹም ኣብዚ ቤት ምሳይ? ኢየሱስ ሞይታ ኣላ እታ ቆልዓ ነው ደቂሳ እያ ዘላ። ቋንቋ ካልእ ኢየሱስ። የሱስ እኮ ኣብ ግዜኡ ንኹላ ሰብ ኣብ ኮንፊውዥን እዩ። ንምንታይ ትፈልጡ ዲኹም? ከምኡ ናብ ምድሪ መፂኡ ይፈልጥ እዩ። ወይ፣ ሃሌሉያ! እስከ ከምኡ መፂኡ ይፈልጥን እዩ ናብ ምድሪ እስከ በሉኒ። ምድሪ ሲ ከም የሱስ ሪኣ ኣይትፈልጥን እያ። ኣብ ዘመን ህይወታ ኩሉ ልክዕ የሱስ ምስ መፀ ኣፕሳይድ ዳውን ተገልቢጣ ኩሉ። የሱስ ኣብ ግዜኡ መሬት ይናውፁ። ዋይ ትፈልጡ ዲኹም? ከምኡ ከምዚ ሰብኣይ እዚ ገይሩ ዝዛረብ ሰብ ኣይረኣናን እዩ። ሰሚዕኩም ዶ? ከምዚ ሰብኣይ እዚ ገይሩ ዝዛረብ ኣይረኣናን እዩ። ሞይታ እናበልናያስ ደቂሳ እምበር። ኢየሱስ ንዘለኣለም ጎይታ እዩ። ከማኺ ዝዛረብ ኣይክንርእን ኢና። ኣታ ኣሜን በልኒ። ከማኻ ዝዛረብ ኣይክንርእን ኢና። By the power of the Holy Ghost. By the way፣ ብመንፈሱ ኣንደበትክ እንድሕር ተቐይሩ፣ ተቐይሩ ክተርፍ እዩ። ብኣኽ እንተተቐይሩ ግን ምምላስ ይተርፈክ እዩ። ሰሚዕኩም እንታይ ኢለኩም? ገለ ገለ ክርስትያናት ሪኢኹም ንዝተወሰነ ግዜ፣ ሰሙን ክልተ ሰሙን ፍትወ እግዚኣብሔር ይባረክ። በቲ ዝበና ሓይሊ ኩሉ ክእሉ እየ። ሓወይ፣ እግዚኣብሔር ሓይለ እዩ። ሰሙን ገለ ትኸይድ፣ ድሕሪኣ ካብ ቁሩብ ትወፅእ፣ እግዚኣብሔር ምሳይ እዩ። እግዚኣብሔር ምርትዕ እዩ። ቁሩብ ምስ ገለ ሽዑ ባዕ ምስ ኣበሎ፣ ኣንታ ኣምላኽ። ጂሰስ ግን ከምኡ ይነበረን። ሃሌሉያ። ቀጻልነት ዘለዎ ጉዕዞ እዩ ነይሩና የሱስ። ክብሪ ንኣምላኽ ይኹን። ጸሓፉለይ ቀዳማይ ነጥቢ፣ ብመንፈስ ቅዱስ ብኸመይ ንምላእ? ብመንፈስ ቅዱስ ብኸመይ ንምላእ? ንምሕባር ምስ መንፈሱ ግዜ ብምዕዳግ ኢልኩም ጸሓፉለይ። ንምሕባር ምስ መንፈሱ ግዜ ብምዕዳግ። ግዜ ብምዕዳግ። ብመንፈስ ቅዱስ ክትምልእ እንድሕር ኮይንኪ፣ ቀዳመይቲ ካባኺ ተድሊ፣ እቲ መንፈስ ንኽመልአኪ እንታይ ክትገብሪ ኣለኪ? ግዜ ዓዲግኪ ክትርከብሉ ኣለኪ። ሃሎ፣ ኣለኹም ኣብዚ ምሳይ? መኪና በንዚን ንኽትመልእ እንዳኸደት ድያ ትምላእ ወላ ደው ኢላ እያ ትምላእ? ንገሩኒ። እዚ ኩሉ እንዳ በንዚና እንታይ ይገብር ኣሎ? ደው ክትብል ኣለዋ፣ ክትምላእ ኣለዋ። ሓቂ? ጽቡቕ። መንፈስ ቅዱስ ክመልአካ ትደሊ እንድሕር ኮንካ ድማ ግዜ ምስኡ ሃዲእካ ትወስድ ኣለካ። እንተ ደኣ ምስኡ ግዜ ዘይብልካ ክመልአካ ካብ ግዜ እዩ። ሰሚዕኩም እንታይ ኢለኩም? ምስ መንፈሱ ግዜ ከይወሰድካ ብመንፈሱ ክትምላእ ኣይትኽእልን ኢኻ። ሓደ ምርቓ ክምርቐኩም። ኣሜን ድብል ኣለኩም? ክምርቐኩም ሎማዓንቲ። በኢየሱስ ክርስቶስ ስም ሰብ ይስኣነኩም፣ ኣምላኽ ይርከበኩም። ኣታ ኣሜን በሉኒ። ሰብ ይስኣንኩም፣ ኣምላኽ ይርከበኩም። ንሰብ ተረኺብና እንታይ ኣምጺና ብሩኻት? ንኣምላኽ ተረኸቡ ሕጂ። የሱስ ጎይታ እዩ። ኣለኹም ኣብዚ ቤት ምሳይ? ምስ ኣምላኽ ዝውዕሉ ንሰብ ኣገደስቲ እዮም። ምስ ሰብ ዝውዕሉ ግን ጽባሕ ንግሆ ንሰብ ከይተረፉ ኣገደስቲ ይኮኑ። የሱስ ንዘለኣለም ጎይታ እዩ። ክብሪ ንኣምላኽና ይኹን። እስከ ቆሮንቶስ ምዕራፍ 13 ኪዱለይ፣ ቀዳማይ ቆሮንቶስ ጥቕሲ 14። ከምዚ ይብል እቲ ቃል፣ "ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን።" መንፈስ ቅዱስ፣ ስምዑኒ፣ ስምዑኒ፣ መንፈስ ቅዱስ ኦንሊ ኣበይ ዝሰርሕ እንድሕር ኢልኩምኒ፣ ኣብቶም ግዜ ዓዲጎም ዝርከብሉ ሰባት እዩ ዝሰርሕ። ንኣብነት ክነግረኩም፣ ንኣብነት፣ ሉክ፣ ስምዑኒ፣ ሒዝካዮ ዘለኻ ክእለት ናባይ ከተሕልፎ እንድሕር ኮንካ፣ ሕጂ ንኣብነት ሲሞን ንውሰዶ። ሲሞን ካሜራማን እዩ፣ ኤዲተር እዩ፣ ሓቀይ? ኦኬ፣ ናይ ኤዲቲንግ ክእለት ኣለዎ። ኦኬ፣ ስለዚ ንስኺ ድማ ኤዲቲንግ ክትክእል እንድሕር ደሊኺ፣ ኤዲተር ክትኮን እንድሕር ደሊኺ፣ ሲሞን ኣብዚ ቸርች ስለ ዘሎ ጥራሕ ትኽእሊ? ንገሩኒ፣ ትኽእሉ ኣይትኽእሉን? መልሱለይ ኣቦኻ። እንታይ ደኣ ትጥምታኒ ጥራሕ? መልሳለይ። የሱስ ጎይታ። ኦኬ፣ ሲሞን ሕጂ ብዚ ገዛ ኮፍ ኢሉ ኣሎ። ኮፍ ስለ ዝበለ ጥራሕ እሱ ክኢልዎ ዘሎ ትኽእል? ንገሩኒ፣ ኣይትኽእልን ኢኻ ሓቂ? The only way ኣብኡ ዘሎ ክእለት ናባኻ ከሕልፈልካ ትደሊ እንድሕር ኮንካ፣ ከምኡ ድማ ንስኻ ክኢላ ክትከውን ትደሊ እንድሕር ኮንካ፣ በዚ ኤርያ እዚ እሱ ተደላይ ከም ዝኾነ፣ እስኻ ኸዓ ብኡ ተደላይ ክትከውን ትደሊ እንድሕር ኮንካ፣ ግዜ ዓዲግካ ንሲሞን ክትገብር ኣለካ፣ ክትርከበሉ ኣለካ። ማርያም ግና ኣብ እግሪ የሱስ ኮፍ ኢላ ነበረት። ኣብ እግሪ እቲ መንፈስ ኮፍ ትብልሉ ግዜ እንተ ዘይብልኪ፣ ንዕኡ ቢዚ እንድሕር ኮንኪ፣ ፎርጌት፣ ዓወት ኣይትብልን ኢኺ ህይወትኪ። ግዜ ዓዲግኪ ኮፍ ምስኡ እንተ ዘይብልኪ፣ እሱ ድማ ዘለዎ ከሕልፈልኪ ኣይክእልን። ገሊኦም ካብ ገሊኦም ንላዕሊ መንፈስ ቅዱስ ዝጥቀመሎም ዘሎ ኣብ በበይንና ኣረኣእይኡ ስለ ዝፈላለ ኣይኮነን። እንታይ ደኣ ንሕና ንዕኡ ዘለና ኣረኣእያ ሓደ ስለ ዘይኮነ እዩ። ገለ ካብ ገለ ንላዕሊ ንመንፈስ ቅዱስ ክብሪ ኣለዎም። ሃሌሉያ! ኣኽብሮት ኣለዎም፣ ናፍቖት ኣለዎም፣ ይደልይዎ እዮም፣ ይጽበይዎ እዮም፣ ይሕብኡ እዮም። ንመንፈስ ቅዱስ ገለ ሰባት ቢዚ ይኮኑ፣ ንዕኡ ግዜ ኣለዎም። ገዛ ዓጽዮም ኣብ ቅድሚኡ ይወድቁ እዮም፣ ይንብርከኹ እዮም፣ ይበኽዩ እዮም። ኣለኹም ኣብዚ ቤት ምሳይ። እቶም ንዕኡ ዝጽበይዎ እያ ትብል እታ ቃል። እቶም ግዜ ዓዲጎም ብጸሎት ንዕኡ ዝጽበይዎ፣ እቶም ግዜ ዓዲጎም ብጸሎት ብርኮም ኣብ ቅድሚኡ ዘውድቑ፣ ንሶም ሓይሎም ይሕደስ። ሽዑ ኸ በኽናፍ ንስሪ ንላዕሊ የውጽኦም። ሽዑ ኸ ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን። ከይትደኽሚ፣ ከይትሕለሊ፣ ግዜ ዓዲግኪ ውደቂ ብርኪ መንፈስ ቅዱስ። ተዓጸዊ ገዛኺ፣ ቴሌፎን ጥራሕ ኣይትኹኒ፣ ምስ ሰብ ጥራሕ ኣይትውዓሊ። Be with God። ምስ ኣምላኽ ምዃን ተላመዲ። ኣለኹም ብሩኻት ኣብዚ ቤት ምሳይ። እንተ ዘይኮይኑ በቃ እዚኣ እያ ላይፍኪ። ስምዑኒ ብሩኻት፣ ስምዑኒ። ኣገልጋሊ ከገልግለካ ይኽእል እዩ። ኣገልጋሊ ኢዱ ክጽዕነልካ ይኽእል እዩ። ኣገልጋሊ ጸሎትካ ይጽልየልካ እዩ። ሰሚዕኹም እንታይ ኢለኩም? ኢደይ ክጽዕነልካ ይኽእል እየ። ገለ ጸጋ ሼር ክገብረካ ይኽእል እየ። ግን እስኻ ባዕልኻ ክትንብርከኾ ዘለካ ኣነ ክገብረልካ ግን ኣይክእልን። ኣለኹም ኣብዚ ቤት ምሳይ። ክርስትያናት ዝዓበየ ሽግርና እንታይ ትፈልጡ ዲኹም? We don't know who is Holy Spirit። ኣይንፈልጦን ኢና ንመንፈስ ቅዱስ። ስምዑኒ፣ ስምዑኒ። ንሰብ ክትፈልጦ ምስኡ ግዜ ክትወስድ ኣለካ። ነቲ ባኺ ዘሎ ኣምላኽ ክትፈልጥዮ ምስኡ ግዜ ክትወስድ ኣለኪ። ሓደ ነገር ክነግረኩም፣ ንዘይትፈልጦ ትጥቀመሉ ዲኻ? ንትፈልጦ ኢኻ ኣጸቢቕካ ትጥቀመሉ። ገለ ካብ ገለ ንላዕሊ ንመንፈስ ቅዱስ ይጥቀምሉ ኣለዉ። ዋይ? ምኽንያቱ ካባኺ ንላዕሊ ፈሊጦም እሱ። ንመንፈስ ቅዱስ ፍለጥ እየ በልያ፣ ነታ ጎንኺ ዘላ። ከምዚ ምሳይ ኮፍ ኢልኪ ዘለኺ በልያ፣ ምስኡ ኸዓ ተዓጽዊ በልያ፣ ተንበርከኺ በልያ። ካትሪን ኩልማን ሓደ መዓልቲ ከምዚ ኢላቶ፣ ወላ ሓደ ክእለት ኣይነበራን፣ ወላ ሓደ ትምህርቲ ኣይነበራን፣ ግን ናይ ኣምላኽ ጽምኣት ግን ነይርዋ። ካትሪን ንኣምላኽ ትጸምእ ሰብ እያ ነይራ። ኣብ መገዲ እንዳኸደት ኣምላኽ ኢላቶ፣ ኣነ ወላ ሓደ የብለይን ኢላቶ። ከምዚ ኸማይ ወላ ሓንቲ ዘይብላ ትጥቀመላ እንድሕር ኮንካ ኢላቶ፣ እንካ ኣለኹ ኣነ ኢላቶ። ካትሪን ማለት ሓንሳብ ኣብ መድረኽ ደው እንድሕር ኢላ፣ በዚ እዝኒ ክፈት፣ በዚ ዓይኒ ይርኢ። ዋይ ትፈልጡ ዲኹም? ካትሪን ናይ መንፈስ ሰብ እያ። ነቲ ጎንኻ ዘሎ ናይ መንፈስ ሰብ። ወይኒ ክቆጻጸረካ ኣብ እንዳ ባር ግዜ ክትወስድ ኣለካ። መንፈሱ ክቆጻጸረካ ተዓጺኻ ግዜ ክትወስድ ኣለካ። ሃሎ፣ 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 ሃሎ። ተቆጻጸረኒ ኢልክስ ክትዕጸው ኣለኪ። ሎሚ ዘለና ክርስትያናት ሽግርና ብርኪ የብልናን። ሓቂ እዩ ዝነግረኩም ዘለኹ። ኣይንብርከኽን ኢና፣ ዘረባ ኢና ንፈቱ ብሩኻት። በኢየሱስ ስም ሎሚ ገልቢጠ ኣለኹ እዚ ነገር እዚ። ናይ ብርኪ ሰብ ክትኮኒ ኢኺ፣ ናይ ዘረባ ሰብ ኣይትኮንን ኢኺ። ኧረ ኣሜን በልኒ። ተንበርኪኹ ዝዛረብ የድምዕ፣ ከይተንበርከኻ ዝዛረብ የህተፍትፍ። ሰሚዕኩም እንታይ ኢለኩም? ተንበርኪኹ ዝዛረብ የድምዕ፣ ተንበርኪኹ ዝዛረብ ኣኻውሕ ይፍንቅል፣ ከይተንበርከኸ ዝዛረብ ከ የጽምመካ። የሱስ ኣሎ። የሱስ ንዘለኣለም ጎይታ እዩ። ነታ ጎንኺ ዘላ ተንበርከኺ በልያ በጃኺ። ድምፅኺስ ከየጽምመኒ መታን በልያ፣ ከይስልችወኒ መታን በልያ፣ ተንበርከኺ በልያ። ኣብ ህይወተይ ምስ ተዛረብኪ በልያ፣ መታን ክኸውን በልያ፣ ተንበርከኺ በልያ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እስከ ጸሎት እስከ በሉ ብሩኻት። ጸሎት እስከ በሉ። ጸሎት እስከ በሉ። ሉክ፣ ሉክ፣ ሉክ። ማርያም ኣብ እግሪ የሱስ ኮፍ ምባል ዝተላመደ ሰብ እያ። ማርታ ኸ ላዕልን ታሕትን ምባል ጥራሕ። ማርታ ናይ ላዕልን ታሕትን ሰብ ስለ ዝኾነት፣ ካብ ህድኣት ዝጀመረ ህይወት ስለ ዘይነበራ፣ ንጭንቀት ቀረባ እያ። ላዕልን ታሕትን ኢላ፣ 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 ኢላ። ባይዘወይ፣ ከይተመላእኽን ላዕልን ታሕትን ትብላ እንድሕር ኮንክን፣ ኩሉ ላዕልን ታሕትን ክትብላ ኢኽን። ሽዑ ላዕልን ታሕትን ክትብላ እያ። እንታይ ኢላቶ ትፈልጡ ዲኹም? ጎይታ ኢላቶ። ስለይ ግዲ የብልካን ኢላቶ። ንየሱስ እኮ እዩ። ስለይ ግዲ የብልካን ኢላቶ። ኣነ እንዳሰራሕኩ፣ ኣነ እንዳገልገልኩ፣ ኣነ እንዳዓየኹ። ጀሚራ ላዕልን ታሕትን ከተብሎ። ደይትዛረባ። የሱስ ከኣ ከምዚ ኢልዋ፣ "ማርታ፣ ማርታ፣ ብዙሕ ነገር ትጭነቕን ትጉህይን ኣለኺ። ኣየድልን እዩ ነይሩ" ኢሉካ ኣሎ። እቲ ዘድልስ ሓደ እዩ ነይሩ፣ ኮፍ ኣይበልክን ኢሉካ። የሱስ ንዘለኣለም ጎይታ እዩ። እስከ ነታ ጎንኺ ዘላ ኣብ መዓልቲ በልያ፣ ምስ መንፈሱ ኮፍ ትብልሉ ግዜ ኣለኺ። ከም ለባም ግዜ ዓድጊ በልያ። ንመንፈስ ቅዱስ ተራኸብሉ በልያ። ተንበርከኺ በልያ። ንሱ ኸኣ ክመልአኪ እዩ። ካልእ መገዲ ተድህሉ ብሩኻት ነገርናኩም። እመኑ፣ እዚኣ ተገይርናያ ካባይ ጀሚርኩም ማለት እዩ። ወላ ሓደ ደው ዝብል ሰብ የለን። ስለዚ ቀዳማይ ብምንታይ ግዜ ውሰድ ምስ መንፈስ ቅዱስ? ብጸሎት። እስከ ብጸሎት እስከ በሉ። ብጸሎት ምስ መንፈስ ቅዱስ ግዜ ምውሳድ እስከ በሉ። ድገሞ፣ ብጸሎት ምስ መንፈስ ቅዱስ ግዜ ምውሳድ በሉ። ግብሪ ሃዋርያ 6:4 ከም ዝብል፣ ንሕና ግና ንጸሎትን ኣገልግሎት እዚ ቃል ክንሕዝ፣ እዚ ቃልን እዚ፣ ንሕና ግና ንጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎ። እንታይ ከይገበርና? እስከ ከየብኮርና እስከ ትውላ? ከየብኮርና እስከ በልዋ። ባይ ዘ ወይ፣ ከየብኮርኪ ዘይትኸድዮ ጎደና ውጽኢት ኣይትርእይን። ስምዑኒ፣ ንሓደ ነገር ኣሚንካሉ እንተ ጀሚርካዮ፣ ክሳብ ኣብ ሪዛልት ዘብጽሐካ፣ ክሳብ ኣብ ውጽኢት ዘብጽሐካ ቀጻሊ ሰብ ኩን። ክንደይ ግዜ ጸሎት ጀሚርና ኣለና? ክንደይ ግዜ ገዲፍናዮ ኣለና? ስምዑኒ፣ ካብቲ ሒዝካዮ ዘለኻ ደረጃ ናብ ጸሎት ናብ ካልእ ደረጃ መታን ክትሳገር፣ ነታ ሒዝካያ ዘለኻ ኣጽኒዕካ ሓዛ። ዲሲፕሊን ይሃብካ። እቲ ዝኸበደ ኣብ ህይወት ሕጂ እንታይ ትፈልጡ ዲኹም? ዲሲፕሊን። ንኽገብሮ እየ ዝበልካስ ርእስኻ ምግዛእ። እዛ ሰዓት እዚኣ ናይ ጸሎተይ ግዜ እያ። ቻው። ኣብታ ሰዓት እቲኣ ቴሌፎንኩም ሙሉእ ብሙሉእ ስዊች ኦፍ ግበር። ዲስትራክት ዝገብረኪ፣ ዝርብሸኪ ዕጹው እዩ። እሞ ስራሕ፣ ቆልዑ ኣለዉ ገለ። እግዚኣብሔር ቆልዑ ክበኪ ከሎ ምስኡ ግዜ ከም ዘይትወስዲ ገይሩ ኣይኮነን ሂቡኪ። ኖ። ኖ። እግዚኣብሔር ሓዳር ክበኪ ከሎ ምስኡ ግዜ ከም ዘይትወስዲ ገይሩ ኣይኮነን ሂቡኪ። ንስኺ ክጠቓቕማ ዘይከኣልኪ። የሱስ ንዘለኣለም ጎይታ እዩ። ስምዑ፣ ስምዑ፣ ብሩኻት ኩልኩም። ከየብኮርና ነገር ምሓዝ ኣብ ውጽኢት የብጽሐና እዩ መጽሓፍ። ከየብኮርና ነገር ምሓዝ ኣብ ውጽኢት የብጽሐና። ኦኬ፣ ካልኣይ ምስኡ፣ ብቓሉ እስከ በሉኒ፣ ምስ ቃል ኣምላኽ ግዜ ምውሳድ። ኣሜን። ምስ ቃል ኣምላኽ እንተ ደኣ ግዜ መዓልታዊ ክትወስዱ እንተ ደኣ ጀሚርኩም፣ መዓልታዊ ግዜ ምስ ቃል ኣምላኽ ክንወስድ እንድሕር ጀሚርና፣ መንፈስ ቅዱስ ክመልአና ክጅምር እዩ። ኣሜን። ምኽንያቱ ቃሉ እንታይ እዩ? መንፈስ እዩ። እስከ ቃሉ መንፈስ እዩ እስከ በሉ። ኣሜን። ቃል ኣምላኽ ከተስተንትን እንድሕር ጀሚርኪ፣ ንቃል ኣምላኽ ሲ በቃ ኣብ ውሽጥኺ ከተኮማስዕዮ ግዜ እንድሕር በይንኺ ክትወስዲ እንድሕር ጀሚርኪ፣ ኣረኣእያኺ ክጸርየልኪ ክጅምር እዩ። ኣተሓሳስባኺ ክቕየረልኪ ክጅምር እዩ። ኣረኣእያኺ ክዓብየልኪ ክጅምር እዩ። ካልእ ሰብ ክትኮኒ ክትጅምሪ ኢኺ። ኣሜን። ኢየሱስ ንዘለኣለም ጎይታ እዩ። እቲ ቃል ኣብ ልብኺ ቦታ እንድሕር ኣትዩ ዓለም ክቕይሮ ክጅምር እዩ። ኣሜን። እስከ ነቲ ጎንኻ ዘሎ ምስ ቃል ኣምላኽ ግዜ ውሰድ እስከ በሎ። ድገመሉ፣ ምስ ቃል ኣምላኽ ግዜ ውሰድ በሎ። እንደገና ብኻልእ ኸ ብምንታይ? ቃሉን ጸሎትን ጾም ክኣትዉ። ኣሜን፣ ኣሜን፣ ኣሜን። ጾም ከኣ ወስኹሉ። ጾም፣ ጾም፣ ጾም ድማ ካብቶም ኣብ ህይወት ዋና ኣገደስቲ ፖይንት ሓደ እዩ። ኣሜን። ንኽትጾምስ ግዜ ይሃልኺ። ኣሜን። ንምንታይ ትፈልጢ ዲኺ? ክትጾሚ ከለኺ ንስጋኺ ሙሉእ ብሙሉእ እንታይ ክትገብሪ ዘለኺ? ተውርድዮ ኢኺ ዘለኺ። መንፈስኪ እዩ ንላዕሊ ክድይበልኪ። ኣሜን። ስምዑኒ፣ ስምዑኒ። ናይ ጾም ላይፍ ስታይል ክህልወና ኣለዎ። 2025 ኣካይዳና ክንቅይር ኢና። ቁሩብ ምብላዕ፣ ቁሩብ ምድቃስ፣ ብዙሕ ምጽላይ። ኣብዚ ክትበሊዕክን ኣብዚ ክትደቂስክን ዓወት። ሚዛን እዩ፣ ሚዛን፣ ሚዛን። ኩዴ፣ የሱስ ንዘለኣለም ጎይታ እዩ። ክብሪ ንኣምላኽና ይኹን። ያ፣ 2025 ነዊሕ ናይ ጸሎት፣ ነዊሕ ናይ ጾም ግዜ ክህልወና እዩ። ባይ ዘ ወይ፣ ካብ ድመጽእ ዘሎ ሰሙን 21 መዓልቲ ኣብ ጾም ክንኣቱ ኢና። ኣለኹም ኣብዚ ምሳይ? እወ፣ ክንኣቱ ኣለና። ካልእ መፍትሒ የለን ብሩኻት። ናብ ጾም ክንኣቱ ኢና 21 መዓልቲ። We will pray. ኣሜን። መዓልታዊ ምሸትን ንጎን፣ ምሸትን ንጎን፣ ምሸትን ንጎን፣ ምሸትን ንጎን ክንጽሊ ኢና። ካብ ሶኒ ክሳብ ዓርቢ ምሸትን ንጎን እንዳተራኸብና፣ ምሸትን ንጎን ኦንላይን እንዳተራኸብና፣ we will pray, we will pray, we will pray, we will pray። ክሳዕ መዓስ? ክሳዕ ጽቡቕ ገይሩ ዝመልአና። ንምንታይ? መታን ን2025 መሊእካ ክትኣትው እያ። መታን ን2025 ተዓጢቕካ ክትኣትው እያ። የሱስ ንዘለኣለም ጎይታ እዩ። ሃሌሉያ። ቀዳማይ ብጸሎት፣ ብቓሉ፣ ብጾም እንታይ ንግበር? ብመንፈስ ንመላእ። ሳልሳይ ጸሓፉለይ። ሳልሳይ ብመንፈስ ከመይ ጌርና ክንምላእ ንኽእል? ብሕብረት። ብሕብረት ጸሓፉለይ። ብሕብረት። ሊስን ብሩኻት። ቤተ ክርስቲያን ምሕባር። እዚኣ ኣነ ኣፈይ ደም ክሳዕ ዝወጽእ እየ ነጊረኩም። ንቤተ ክርስቲያን ሸለል ኣይትበሉ። ሰሚዕኹምኒ ብሩኻት? ንቤተ ክርስቲያን ሸለል ኣይትበሉ፣ ፕሊዝ። በቃ ቤተ ክርስቲያን ዘይምምጻእስ ከም ሓጢኣት ጌርኩም ውሰድዎ ብሩኻት። ንምንታይ ትፈልጡ ዲኹም? ብመንፈስ ቅዱስ ንኽንምላእ እግዚኣብሔር ዘዳለወልና ቤት፣ ቤት ኣምላኽ እዩ። ሕጂ መጺኹም እንታይ ትገብሩ ኣለኹም ትፈልጡ ኣለኹም? ትምልኡ ኣለኹም። ብመዝሙር ተመሊእኹም፣ ብጸሎት ተመሊእኹም፣ ብቓል ከዓ ሕጂ ትምልኡ ኣለኹም። ንቤቱ ኣይትመጽን ኢኺ ማለት ሲ ንኽትምልኢ ግዜ የብልክን። ቤቱ ትልውጠካ፣ ኣሜን። ቤቱ ትቕይረካ፣ ቤቱ ቃል ትበካ፣ ቤቱ መንፈስ ተካፍለካ፣ ቤቱ ጸጋ የካፍለካ፣ ቤቱ ካልእ ሰብ ይገብረካ። ኣብ ቤቱ ውዒሎም ዝወድቁ ይረኣናን፣ ኣብ ቤቱ ዝወዓለ ኩሉ ይልምልም፣ ይእመነኒ። ናይ ግዜ ጉዳይ እዩ። ነቲ ጎንኻ ዘሎ ኣብ ቤቱ ውዒሉ ዝኸሰረ የለን በሎ። ድገመሉ፣ ኣብ ቤቱ ውዒሉ ዝኸሰረ የለን በሎ። I remember one day ህይወተይ ክቕየር ዝጅመረሉ ዝነበረ ግዜ፣ ካብ ብዙሕ ወልፍታት ዝወፀሉ ዝነበርኩ ግዜ፣ እታ ሓንቲ ዝወሰንኳ ውሳኔ ንቤተ ክርስቲያን ከየቋረጽካ ምኻድ እዩ። ቤተ ክርስቲያን ዝበሃል ከ ኣቋሪጸ ኣይፈልጥን እየ። ሙሉ ወንጌል ከይኮን ሕተትዎ። ፍጹም እየ ካብ ቤተ ክርስቲያን ተሪፈ ዘይፈልጥ። ዋን ደይ ግን እቲ ናይ ቀደም ድኻማተይ ክምለሰኒ ምስ ጀመረ ሓሪቐ። ሓሪቐ፣ በቃ ጎይታ ኢለ። ናተይ ነገር ስኡ ኢልከ። ናብራ ቀደምካ ምንባር ይሕሸኒ ኢለ ሓሪቐ ከይደ ኣብ ሪስነ እዩ ነይሩ ገዛይ። ሬስቶራንት ኣላ ኣብ ሪስነ እንዳ ፒሳ። ከይደ ኣብቲ እንዳ ፒሳ ኮፍ ኢለ። ኮፍ ኢለ ክሓስብ ጀሚረ። ኣይርስዖን እየ ክሳብ ሕጂ። ንብዓተይ በዝን በዝን እዩ ዝፈስስ። ሕጂ ኸኣ ናብቲ ረሳሕ ህይወት ክምለስ። ሕጂ ኸኣ ናብቲ ድኹም ህይወት ክምለስ። ሕጂ ኸኣ ናብቲ ቃንዛ ዝመልኦ፣ ጭንቀት ዝመልኦ ህይወት ክምለስ። I cried። በቃ ቤት ኣምላኽ ኣይከይድን ኢለ እየ ወሲነ። ሳደንሊ ግን መንፈስ ቅዱስ ሓደ ነገር ኣወሲኑኒ ሽዑ። እሞ ናብኡ ንኸይትምለስ፣ ናብ ቤቱ ተመለስ። የለን ካልእ ነገር። ቤቱ ናይ ዝጸረዩ ሰባት መእከቢት ኣይኮነትን። ኣጽራይት እያ ቤቱ። ለዋጢት እያ ቤቱ። ሰብ እንተሎ ኣብዚ ቤት፣ ነቲ ጎንኻ ዘሎ ደኺምካ ዲኻ በሎ፣ ናብ ቤቱ ግዮ። እንተ በርቲዕኻ በሎ፣ ናብ ቤቱ ግዮ በሎ። ርኢኹም፣ ኣብዚ ኢና ንጋገ። ገለ ሰባት ቁሩብ ሓፍ ምስ በሉ ቤቱ ይገድፎ። ገለ ሰባት ከ ታሕቲ ምስ ወረዱ ቤቱ ይገድፎ። ታሕቲ እንተወሪድካ ምጻእ፣ ላዕሊ እንተደይብካ ምጻእ። ኣለኹም ኣብዚ ምሳይ? ሓደ ግዜ ሓደ ሰብ ብቢዝነስ ተሳኺዑ፣ ተሳኺዑ፣ ከይዱ፣ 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 ምስ ተተኮሰ ቤት ኣምላኽ ተረሲዓ። ኣንታ በጃኻ እባ ንዓ ተተባህለ፣ የለን ቤት ኣምላኽ። ኣብ መጨረሻ እንታይ ከም ትፈልጡ ዲኹም? ብምሉእ ተዓዊትዎ ዝነበረ ቢዝነስ ኮላፕስ ገይሩ። ድንገት ብምሉእ ኮላፕስ ገይሩ። ንምንታይ ትፈልጡ ዲኹም? እግዚኣብሔር ካብ ብቢዝነስ ንዓኻ ኣሃፍቲሙ ካብኡ ትጠፍእዮ፣ ቢዝነስ ንዓኻ ሕዲጉ ንዓኻ ክሕዘካ እዩ። ናይ ብሓቂ ይነግረኩም ዘለኹ። ብምሉእ ብሓንሳብ ኮላፕስ ገይሩ። ሽዑ እንዳጎየ ናብ ፓስተር መጺኡ፣ ፓስተር፣ ዓመት ኣይኻ ኢልዎ፣ ተመለስ እንዴ። ሳምታይምስ ንገለ ገለ ሰባት ነገር ክፈርሶም ፍቓድ ኣምላኽ። ምኽንያቱ ነገር ተነዲቑ ንዓኺ ዘፍርሰኪ እንተኾይኑ፣ ኣምላኽ ነገር ክፍሪሱ ንዓኺ ክነጥቀካ ይሕሾ። ቤቱ ምጽእ በልያ ነታ ጎንኺ ዘላ። ድገምላ ናይ መጨረሻ፣ ቤቱ ምጽእ በልያ። እዛ ቃል ከም በልኩም ናብ ጸሎት ክንኣቱ ኢና። ብጎይታ ሕጉሳት ዲኹም ብሩኻት? እስከ ዕብራውያን ምዕራፍ 10 ጥቕሲ 25። ሓደ ሰብ ዕብራውያን ይሓዘለይ፣ ሓደ ሰብ ድማ ሉቃስ ምዕራፍ 4 ጥቕሲ 16። ሃሌሉያ። ብሩኻት፣ ፕሊስ፣ ንቤት ኣምላኽ ዘለኩም መርገጺ ጽኑዕ ይኹን። ኣሜን። ኩሉ ግዜ ኣብ ናይ ቤት ኣምላኽ ግዜ ኣብ ቤት ኣምላኽ ተራኸቢ። ኣሜን። እስከ ቤትካ ሓይሊ ኣለዎ ንህይወተይ እስከ በሊ። ወኣምላኸይ በሊ። ኣእጋረይ ኣብ ቤትካ ይተኸላለይ። ህይወተይ ኣብ ቤትካ ይተኸለለይ። ዘመነይ ኣብ ቤትካ ይለምለለይ። ሓደ ነገር ክነግረኩም። ኣነ ንቤት ኣምላኽ ግዜ የብልና ዝብሉ ሰባት ናይ መጨረሻ ይመስሎም። ደሓር ናብ ካልእ ከይፈቱ ክነግረኩም። ንጉስ ዳዊት ትፈልጥዎ? ኣብ መጽሓፍ ቅዱስ ክንደይ ኣንስቲ ነበሮ ትፈልጡ? ኣቦ ስኻ ሓንቲ ሰበይቲ እያ ዘላትካ። ንጉስ ዳዊት መዓት ኣንስቲ ነይሮም። ክንደይ ደቂ ነይሮም? ብዙሓት ደቂ ነይሮም። ናይ 12 ነገድ ሙሉእ ድማ መን እዩ ንጉስ ነይሩ? ንጉስ ዳዊት። ንጉስ ዳዊት ግን ናይ ጸሎትን ናይ ቤት ኣምላኽን ሰብ እዩ። እዚ እኳ ግዜ ስኢነ ደይበለሲ። ከተዛርቡና እንዲኹም ደሊኹም፣ ኣይንዛርብን ኢና። የሱስ ጎይታ እዩ። ነቲ ጎንኻ ዘሎ ንቤት ኣምላኽ ግዜ እንተ ደይብልካ በሎ። ግዜ ስለ ዘይብልካ ኣይኮነን በሎ። ስለ ዝደኸምካ እዩ። ኣለኹም ኣብዚ ምሳይ? ኣንብቡለይ ዕብራውያን 10። ካብ ዘለናዮ ተሲእና ነንብባ። ሃሌሉያ። ገለ ነገር ወሲድኩም ብሩኻት ሎሚ? ፋንን ተመጽዋዕ። ፋንን ተመጽዋዕ። ኢየሱስ ጎይታ እዩ። ኦኬ። ዕብራውያን ምዕራፍ 10 ጥቕሲ 25 እንታይ ይብል? እዚ ኸኣ እታ መዓልቲ እቲኣ ትቐርብ ከም ዘላ። ኣይነይቲ መዓልቲ? ናይ ምንጣቕ መዓልቲ እስከ በሉ። ጎይታ ንዓና ዝወስደላ መዓልቲ እስከ በሉ። ያ ብሩኻት፣ ንምንታይ ዲና ደኣ ንመሃር ዘለና? ክንውሰድ ስለ ዝኾንና እኳ እዩ። ኣሜን። ንምንታይ እንዳሎ ኣለና? ክንንጠቕ ስለ ዝኾንና እዩ። ምንጣቕ ኣሎ እዩ። መኣስ እዩ ምንጣቕ ትፈልጡ ዲኹም? ሕጂ እስከ በሉኒ። ኣብ ቀረባ ግዜ ክምህረኩም እየ። ናይ ምንጣቕ ሰዓት ሕጂ ምዃኑ ክትስንብዱ ኢኹም ሽዑ። ህያው ኣምላኽ ምስክረይ። ቤተ ክርስቲያን ካብ ምድሪ ትኸደሉ ግዜ ብጣዕሚ ቬሪ ክሎዝ እዩ ኮይኑ ዘሎ ሕጂ። ኣብቲ ታይም ቴብል ጋድ ኣቐሚጥዎ ዘሎ ሲ ልክዕ ኢና በጺሕና ዘለና። ህያው ኣምላኽ ምስክረይ። ኣብታ ናይ መጨረሻ ሰሙን ቤተ ክርስቲያን ትውሰደላ ሰባ ኢና ዘለና። ኣት ኤኒ ታይም ሲ ሃፐን ክገብር ይኽእል እዩ። ስምዑኒ፣ ስምዑኒ፣ ከፍርሐኩም ገለ ኣይኮንኩን። ራፕቸር ክትሰምዑ ከለኹም ክትሕጎሱ እዩ ዘለኩም። ኣብዚ ዲኹም ዳ ክትተርፉ ትደልዩ? ኣብዚ ክትሓግዩ? ኣብዚ ምድሪ? ምስ ጎይታ ዕሸና በሎ ነቲ ጎንኻ ዘሎ። ምምፅኡስ ድንገትን ቀረባን እዩ ብሩኻት። ሰሚዕኩምኒ? ሓደ ኣሎ ዘዕልለኒ ፓስተር፣ ኩሉ ግዜ ክረኽበኒ ከሎስ ዳርጋ ከይቋረጽኩ ደጋጊመ ስለ ምጽኣት ኣዕሊለኒ። ኣንታ ሰላሕ ኢልና፣ ሕጂስ ክስሕባ እዩ፣ ሃሌሉያ፣ ሃሌሉያ፣ ሃሌሉያ። የሱስ ጎይታ እዩ። ብሩኻት፣ ናይ ብሓቂ ስምዑ። ህያው ኣምላኽ ምስክረይ። ምንጣቕ ጌና እዩ ድብልኹም ሰባት፣ ምንጣቕ ጌና እዩ ድብልኹም ሰባት፣ መን ከም ዝኾኑ እቶም ሰባት ኣነ ባዕለይ ክነግረኩም እየ። ምንጣቕ ጌና እዩ ድብልኹም ትኽክለኛ ህይወት ዘይብሎም ሰባት። ሰሚዕኩምኒ? ምንጣቕ ጌና እዩ ገለ ኢሎም ደደዓዓሱና ትኽክለኛ ህይወት ዘይብሎም፣ ምስ ኣምላኽ ዘይመላለሱ ሰባት። ምንጣቕ ጌና ኣይኮነን። ምንጣቕ ሕጂ እዩ፣ ኣኺሉ እዩ። That's why ልዕሊ ማንም ግዜ ብናይ ክርስትና ህይወትኩም ከይትጻወታ ሕጂ። ኣለኹም ብሩኻት ምሳይ? ልዕሊ ማንም ግዜ ብጎይታ ከይንጻወት ሕጂ። ልዕሊ ማንም ግዜ ብቤተ ክርስቲያን ከይትጻወቱ ሕጂ። ኣፈራሪሐ ከምጸኩም ድደሊ ደለኹ እንተመሲልኩም ተጋጊኹም። ሓቂ ንነግረኩም ደለኹ። ኣንብቡዋ እታ ጽሕፍቲ እንታይ እያ ትብል? እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሕድሕድና እንታይ ንግበር? ሕጂ እንታይ ንገብር ኣለና? ንመዓዓድ እስከ በሉኒ። ነቲ ጎንኻ ዘሎ ሓወይ ንመዓዓድ ኢና ዘለና በሎ። ምምጻእስ ቀሪቡ ኢና ንብል ዘለና በሎ። ንኸይንድቅስ ኢና ንተናኸፍ ዘለና በሎ። የሱስ ጎይታ እዩ። የሱስ ክመጽእ ኢልካ እንዳሓሰብካ ኣብ ክርስትና ህይወትካ ክትጻወት ኣይትኽእልን ኢኻ። ነቨር። የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ኣለኹም ብሩኻት ምሳይ? እታ መዓልቲ ትቐርብ ከም ዘላ ኣጸቢቕና እምበር ገሊኣቶም ኢሉ። ሶሪ፣ ዕብራውያን ምዕራፍ 10። እዚ ኸኣ እታ መዓልቲ እቲኣ፣ ብሓንሳብ ምሳይ። እዚ ኸኣ እታ መዓልቲ እቲኣ፣ እሺ። ገሊኣቶም ልማድ ከም ዝገብርዎ ኣኼባኹም። ኦኬ፣ ስለዚ ቤተ ክርስቲያን ምግዳፍ እንታይ ይኸውን እዩ ማለት እዩ? እስከ ልምዲ ይኸውን እዩ እስከ በሉኒ። እዚ ግን ሕማቕ ልምዲ እዩ። ያ፣ እዚ ሕማቕ ልምዲ እዩ። ናይ ቤት ኣምላኽ ናፍቖትካ ክውሰደካ ሕማቕ ልምዲ እዩ፣ ጽቡቕ ልምዲ ኣይኮነን። እዚ ልምዲ እዚስ የጉድለካ እዩ። እዚ ልምዲ እዚስ ብመንፈስ ከይትምላእ ይገብረካ እዩ። እዚ ልምዲ ካባና የርሕቆ ብሽም የሱስ። እዚ ልምዲ ካባና የርሕቆ ብሽም የሱስ። ኣታ ሰላሕ ቁሩብ ቀስ ጌርካ ደይትዛረብ? ኣይዛረብን። ሓቂ እንዲ ሓቂ እየ ዝዛረብ። ኣለኹም ብሩኻት ምሳይ? ኣነ ነጊረኩም እየ። ሰላሕ ኣብ መድረኽ ተዛሪቡ ትጸልኦ እንድሕር ኮንኩም፣ እንቋዕ ሓጎሰኩም። መሊስኩም ጽልኡኒ። የሱስ ጎይታ እዩ። I'm telling you the truth። ሓቂ እየ ዝዛረበኩም ኣነ መድረኽ ወፂአ ሕጂ። እንድሕር ፈቲኹምኒ ጽቡቕ፣ እንድሕር ጸሊእኹምኒ it's up to you። ነቲ ጎንኻ ዘሎ ቃል ኣምላኽ ተዛሪብካ ተጸላእዎ። ኦኬ፣ ናይ መጨረሻ እዛ ጥቕሲ እዚኣ ኣንብቡለይ። You know፣ ምኽንያቱ ሳምታይምስ ጥራሕ ደለዓዕለና ነገር ገለ ኢና ክንሰምዕ ንፈቱ። ኖ፣ ኖ፣ ኖ። ምግሳጽ ክኣቱ ኣለዎ፣ ማዕዳ ክኣቱ ኣለዎ፣ ምኽሪ ክኣቱ ኣለዎ፣ ኣጆኻ ምባል ክኣቱ ኣለዎ፣ ኩሉ ብሓንሳብ ክኣቱ ኣለዎ። ሓቂ ወላ ተጋጊ? ምኽንያቱ ኣሰብኡት ክትሱ ኢና ደሊና ዘለና። ሰራዊት ክለዓሉ ኢና ደሊና ዘለና። ኣለኹም ኣብዚ ቤት ምሳይ? ሰራዊት ክትሱ እንድሕር ኮይኖም እዚ ቃል ኣገዳሲ እዩ። ሰራዊት ክለዓል ተኾይኑ እዚ ድምፂ ገዳሲ እዩ በኢየሱስ ክርስቶስ ስም። ብሩኻት፣ ስለ ጎይታ ህይወቶም ኣሕሊፎም ዝሃቡ ሱቕ ኢሎም ይመስለኩም? ብኸምዚ ዓይነት ቃል ህይወቶም ተሰሪሑ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ናይ መጨረሻ እዚኣ ኣንብቡለይ ክንጽሊ ኢና። ሉቃስ ምዕራፍ 4 ጥቕሲ 16። ሉቃስ ምዕራፍ 4 ጥቕሲ 16። ናብታ ዝዓበየላ ምድሪ ድማ መጸ። ናብታ ዝዓበየላ ምድሪ ድማ መጸ። ብመዓልቲ ሰንበት ከኣ ብመዓልቲ ሰንበት ከኣ እስከ ከምቲ ልማዱ እስከ በሉ። ከምቲ ልማዱ እስከ በሉ። የሱስ ዘመን ህይወቱ ኩሉ ክሳዕ ደፊኦም ዘውፅዎ ናይ ምንታይ ልምዲ ነይርዎ ትፈልጡ ኢኹም? ናብቲ ቃል ኣምላኽ ዝንገረሉ ሲናጎግ ናይ ምኻድ ልምዲ ነይርዎ። ሰሚዕኩም እንታይ ኢለኩም ብሩኻት? የሱስ ዘመኑ ኩሉስ ናብ ቤት ኣምላኽ እዩ ዝኸይድ ነይሩ። የሱስ ናብቲ ቃል ኣምላኽ ዝንገረሉ ስፍራ ናይ ምኻድ ልምዲ ነይርዎ። ነቲ ጎንኻ ዘሎ ሰዓቢ የሱስ ይኹን። እሱ ዝገበራስ ክገብራ እዩ። ምኽንያቱ የዋፀኒ እዩ። ኣብ ናይ ቤት ኣምላኽ ግዜ በሎ። ኣብ ካልእ ቦታ ኣይትረኽበኒ ኢኻ። ኣለኹም ኣብዚ ቤት ምሳይ? ኣብ ናይ ቤት ኣምላኽ ግዜ ደኣ እሞ ፓሪ ኣለኒ ኢልካ ይኽየድ? ኣብ ናይ ቤት ኣምላኽ ግዜ መሓዛይ ዓመታ መሊኡ ኢልካ ይኽየድ? ኣንቲ ትጻወቲ ኢኺ ደለኺ እመኒ፣ ንኣነ ነግረኪ ኣለኹ፣ ትጻወቲ ኢኺ ደለኺ። ኪዱ ኣሰላ፣ ሓቂ እየ ነግረኪ ደለኹ። ኣብ ናይ ቤት ኣምላኽ ግዜ you are joking። ኣብ ናይ ቤት ኣምላኽ ግዜ ዕድመ ከተብዕሊ ትኸዲ፣ you are joking። እመንኒ፣ ትጻወቲ ኢኺ ዘለኺ። ኖ፣ ኣብ ናይ ቤቱ ግዜ ኣብ ቤቱ እየ ዝርከብ። ምኽንያቱ መሓዛይ ልዕሊ ኣምላኽ ኣይኮነትን ንዓይ። ሃሎ፣ መሓዛይ ልዕሊ ኣምላኽ ኣይኮነትን ንዓይ። ፍጹም ክትመጹሉ ዘይትኽእሉ ነገራት እንተሒዙኩም ደኣ ትረፉ እምበር፣ ብቐንጠመንጢ ወዲ ቀንጠመንጢ ቤት ኣምላኽ ሸለል ኣይትበልዎ። እመኑኒ፣ ኣብዚኣ ነዚኣ ሸለል ዝበልኩማ፣ ካልእ ጉዳይ እንድሕር መጺኩም ኣይትወጽኦን። ነቲ ጎንኻ ዘሎ ናይ ቤት ኣምላኽ ሰብ ኩን በሎ። ድገመሉ በጃኻ፣ ናይ ቤት ኣምላኽ ሰብ ኩን በሎ። ኣይክትከስርን ኢኻ በሎ። ክትዕወት ኢኻ በሎ። ካብ ቤቱ ዘይተፈለዩ ምትስኦም ኣይተርፎምን እዩ፣ እመኑኒ። ኣብ ቤቱ ዝውዕሉ ምልዓሎም ኣይተርፎምን እዩ፣ እመኑኒ። ኣለዎም እቲ መንፈስ፣ ኣለዎም እቲ ድምፂ፣ ኣለዎም እቲ ቃል። የሱስ ክርስቶስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ስምዑ፣ ናይ መጨረሻ እዚኣ ኢለ ክዓፅወልኩም ብሩኻት። ለውጢ ብትምኒት ኣይመፅእን። ሰሚዕኩም እንታይ ኢለኩም? ለውጢ ብትምኒት ኣይመፅእን። ጃስት ውሽ ስለ ዝገበርካ ለውጢ ይመፅእን። ኣክሽን ክትወስድ ኣለካ። ክስጉም ኣለካ። ናይ ለውጢ መንገዲ ክትሕዞ ኣለካ። ሃሌሉያ። እስከ ጸልዩ። ሃሌሉያ። ሪባ ካታሳ ካታ ባላ ላታ ዤለቤ ራዲያ ሪባ።